كم تقبل حجي يقرأون اللون تساعد من أغلى نحاول صحيح لنا بتقلنا دامارنا بإنجليزنا لو إنجليزنا عام جارا بنقطعهم عاوز نسمع كلنا تقول يسمعنا بس في مسألة نحط من أكل مرة مالك كمين من حتى حتى ده وانا وزمان حتى ده نتيجة نازل حجي كنا حتى منا انت زي كوينو بيل تداولنا من سمنا بركنا حتى هو لكن ناي سنة جدهم بنتنا من جمع حواسنا ولا زين سلام سلام حروتي لو سلام سلام وسرف الزعبة أب معسكر معينن أب معسكر عد حارشن بتبع هذا ناس سدتني ناس مع قبض زلوا بعد 20 حموشين شح إذا أخذ سدتني ناس بزي ماين مقبن بزينا حكمنا رديفن نلعب خل التورحن 3 سمون جيرو مالو مالتي ስለዚህ ብዛዕባ ነዚ ስደተኛ እዚ ካብቲ ዘለዎ ናይ ኩናት ዞባ ናብ ውሑስ ቦታ ንኽወፅእ እቲ ስደተኛ ኣብ አዲስ አበባ ዘሎ ሰላማዊ ሰልፊ ገይሩ ድምፁ ስሚዕ ማለት እዩ ኣብኡ ዝገበሮ ጭርሖ እንተሃልዩን ኣብ ርእሲ ስደተኛታት ኤርትራውያን ዝወርድ ዘሎ ግፍዒ ጠጠው ይበል ማለት እዩ ካላይ ድማ ኣብ ናይ ኩናት ዘባ ዘሎ ኤርትራዊ ስደተኛ ናብ ውሑስ ቦታ ንኽወፅእ ድምፅና ብሰላማዊ ሰልፊ ነስማዕ ኣለና እዩ ዝብል ማለት እዩ እዚ ድማ ዕላምኡ UNHCR እና ንዓለም ኣቀፍ ማሕበረሰብ ዓለም ኣብ ስደተኛታት ዝወርድ ዘሎ ግፍዒ ተረዲዮም ስደተኛ ካብቲ ዘለዎ ቦታ ንኽወፅእ ድምፅና ክነስምዑ ኢልና ማለት እዩ እቲ ሰላማዊ ሰልፊ እናቐፀለ እንተሎ UNHCR ኣብ አዲስ አበባ ዘሎ ወከልቲ 4 ሰባት ሃቡኒ ኢሉ እቶም ወከልቲ ዝኣተው ሰባት ድማ እቲ መልሲ ነቲ ሰላማዊ ሰልፊ ዝገብር ዘሎ ኣብ ቅድሚ ተጠውልካ እቲ ክትገብርዎ ትኽእሉ መልሲ ሃብዎም ተባሂሉ በቶም 4 ዝኣተው ሰባት ማለት እዩ እቲ መልሲ ካብ UNHCR ዝረኸብናዮ መልሲ እንተረሃሊኻ እዚ ናትና ማንዲት ኣይኮነን ናይ መንግስቲ ስልጣን እዚ ናትና ሮል ኣይኮነን ናይ ፌደራል መንግስቲ ሮል እዩ ስለዚ መንግስቲ እንዳተዘራረብና ኢና ዘለና ዝብል መልሲ መሊሱ ዳርጋ ግን ኣብዚ ጉዳይ ዙን ዝምልሶ ነገር የብለን ዝዓይነቱ እዩ ኣስፈን ውሽጥ ተመሊሱ ማለት እዩ ዝኻ በተናው ዝነበራ ሚዲያታት እቲ ኣብ አዲስ አበባ UNHCR ሄድ ኦፊስ ኮይኑ ዝመርሐ ዘሎ ሓድሽ ተለዋጢ ማለት እዩ ሓድሽ መት ሕጅ መት ዘሎ ለካ ንሱ ዝዓይነት ቃል መስለን ኣለማለት